سلام سلام ቤተሰብ ሰላምኩም ዝሕትረፍ ኢልሃመይኒ ኢኹም ኣነ ሰላም እግዚኣብሔር ኣምላኽ ተመስገን ይኹን ከምቲ ሰላመይ ሰላምኩም ዝሕትረፍ ኢለለይ ተታውዕኒ ቤተሰብኒ ዝኾንኩም ካብ ልቢ ብጣዕሚ እየ ለመስግን ቤተሰብኒ ዘይኮንኩም ሳብስክራይብ ብምግባር ቤተሰብ ክትኮኑ ሕዚ ለብትሕትና ይዕድመኩም ሞራልኩም ሓልየትኩም ኣይፈለየኒ ብምቕፃል ሎም መዓልቲ ሒዝያ መፅአኒ ኢኹ ናይ ዝሓለፈ ሰሙን ቀዳማይ ክፋል ሕዚ እውን ካልኣይ ክፋል ፍርሕን ሓጢኣትን ትብል ናይ ሓንቲ ሓፍትና ክብራ ሰብ ሓዳር እቲ በዓል ገዝኣ ክወልድ ከም ዘይኽእል ብሕክምና ከም ዝተነገሮምን ንሳ ድማ ካሊእ ዘይተደልየቶም ኮልፍሒሳ ናብ ካሊእ ካብኡ ክትፈላልስ ዘይደልየት ናብ ካሊእ ዶክተር ከይዶም ከም ብሓድሽ ምርመራ ንክገብሩን ኢና ኣቋሪፅናያ ነርና ናብ ኣኸብለኩም እየ ናብታ ዛንታ ካብ መጨረሻ ሰሚዕኹም ላይክ ምግባር ኮመንት ምቕማጥ ኣይትረስዑኹም ምናልባት ካብ ኣቀራርባ ስሕተት እንድሕር ሃልዩ ከየንበኩ ማለት እዩ ደጋጊመ ከየንበኩ እየ ገና ከለኹ ማለት እዩ ናብታ ዛንታ ከብለኩም ድሕሪ ውሕድ መዓልትታት ናብ ካሊእ ዶክተር ክንከድ ቆፀራ ሒዝና ከይድና ተመርሚርና ውፅኢት ምርመራ ክነግረና ብገዛ ገንዘበይ ዝዓደክዎ ዶክተር ድሕሪ ሰሙን ክንምለስ ሓቢሩ ተሰናቢትና መቸም ቆፀራ ዝሓትካሉ ዕለት ገሊኡ ዝደንጎየ ኣዋርሕ ዝወስደልካ ገሊኡ እዋን ከዓ ኣሎ ቀልጢፉ ኣኺሉ ዘሰንብደካ እምበኣር ውፅኢት ንዝፈልጦ ቆፀራ ግዲ ይፅበሃልየስ ኣመና እዩ ነዊሕ ተሰሚዕኒ ከም ዝበለይሉ ሰዓት ቆፀራና ኣኺሉ ናብቲ ዝቆፀረና ዶክተር ከይድና መቸም ኣነ ብገንዘበይ ዝዓደክዎ ውፅኢት እምበር ሓድሽ ነገር ምስማዕ ኣይከድኩን ሻቕለት ኮነ ደስታ ኣይብለይን ከይሻቐል ዝፈልጦ ውፅኢት እየ ክሰምዕ ከይድሰት ክፍኣተይ ንኣእምሮይ ኩርኳሕ ኮይኑኒ ዝቆፀረና ዶክተር መፅኡ ሰላምታ ድሕሪ ምልውዋጥ መኒኹም ኣቐዲምኩም ተኣትዩ ተሻኸቱ ኢሉ ቀለደልና ብውሽጠይ ቀልድ እምበር ንስኻ ደኣ ከመይ ትቐልድ ኢለ ብስነይ ክምስ ብምባል ሃይልሽ ንስኻ እተ ኢለዮ ሃይልሽ ኣትዩ ተወሰነ ደቃይቅ ወሲዱ ገፁ ብደስታ ተመሊኡ እናኽመስመሰ ኪድ እተዊ ኢሉኒ ደስተኛ ትመስል ዶክተር ታይ ኢልካ ኢለዮ ኪድ በዓል ክስምዕዮ እዝንኺ ቀርበኪ ኢሉ ቀሊድለይ ምስኪናይ ሃይልሽ ተቕልደልካ ኣላኸ መን ይወሎ ኣትየ ብዙሕ ኣይደንጎናን ወፅየ ንሃይልሽ ዘጠምጠምክዎ ብናይ ሓቶት ደስታ ዝዓበድኩ መሲለ ብዙሕ ዝንበብ እኳ ነይሩኒ ይኸውን ግን ከምቲ ዝነገርኩም ሃይልሽ የዋህዩ ነገራት ሸለል ኢሉ ዝሓልፍ ብዙሕ ናሰብ ክፍኣት ኣይየለሽን በቃ ቆልዓ ክህልወና ክንወልድ ኢና ኢሉ ብዙሕ ለፍለፍኩ ሃይልሽ ግን ንፈጣሪ ዝሰኣኖ የለን ኢሉ ግንባረይ ካብ ምስዓብ ዘለለ ካልእ ነገር ኣየስተውዓልኩሉን እቲ ናይ ተንኮለይ ዝኸፍአ መርዙ ካብዚ እዩ ዝጅምር ሃይልሽ ናብ ስራሕ ኣብ ዝወፀሉ እግሩ እናሓለኹ ደገ ምባል እዩ ኣብ ዝወፀኹሉ ግዜ ኣይደንጉን ምክንያቱ ሓሚሞም ምሳና ኮይኖም ሕክምና ዝከታተሉ ኣቦ ሃይልሽ ኣለዉ ኣብ ገዛና ደገ ምውፃእ ደኣ መዓዝ ክፍኣት ኮይኑ ዶ ትብሉ ትህሉ ደገ ዝወፅእ ምስ ናይ ቀደም ኣፍቃሪየ ነበር ተራኸይበ ንክምለስ እዩ ናይ ቀደም ኣፍቃሪየ ዋላ እኳ ንዓይ በዲሉ ተሓደገኒ ኣነ ግን የፍቅሮ እየ ነይረ ሓቂ ሓይሽ ሕዚ እኳ ዝነበረ ፍቕሪ ደጊስኒ ዘይኮነ ከመይ ገይሩ ቆልዓ ይህልወኒ ካብ መንከ ይኹነለይ ኢለ ብዘውፃእኽዎ ፎርሙላ እዩ ነቲ ነበር ኣፍቃሪየ ስልኪ ደው ኢለ ከም ሓድሽ ፍቕሪ ከም ዝደገሰኒ ብበዓል ገዛ ሕጉስቲ ከም ዘይኮንኩ ነጊረ ንኸዳዕሶ ግዜ ይወሰደለይን ንሱ እውን በዓል ሓዳርን ኣቦ ሰለስተ ቆልዑን ኮይኑ እዩ ምሳይ ንምርኻብ ግን ተስማዕሚዑ ርክብና ቀፀልና መቸም ሓደ ግዜ ክፍኣት ተሓሲብካ ብዙሕ ኣፍ ደገ ክኽፈተልካ ሱቕ ኢሎም እንዲዮም ዝኽፈቱልካ ኣብ ልዕሊ ሓዳረይን ኣብ ልዕሊ ሓዳሩን ኢና ንዓብር ዘለና ኮይኑ ድሮ ካብቲ ነባር ኣፍቃሪየይ ድቂ ሒዘ ተምላስ ክገብረለይን ገጭቀጭ ከብለንን ጀሚሩ ሃይልሽ ነዚ ኩነታት ምስ ተዓዘበ ሓንደበት ሕክምና ሒዙ ንኸይዱ ምርመራ ገይረ ናይ ወርሕን ሰሙንን ድቂ ከም ዘለኒ ተነጊሩና ሃይልሽ ነዛ ነርስ ረሲዕዋ ይመስለኒ ከብደይ ደጊፉ ደጋጊሙ ስዒሙኒ ዋው ተዓዲልኪ ፍሉይ በዓል ገዛ እኒየኪ ኢላትኒ ብውሽጠይ ብፍሉይ ተንኮለይ እናሓዘንኩ ያቕኒየለይ ኢለያ ወፂና ካብታ ዕለት ጀሚሩ ሃይልሽ ቅድሚኡ ካብ ዝነበሮ ሓልየትን ደውሃትን ሓገዝን ንላዕሊ ክከናኸነኒ ጀሚሩ ዝሰትዮ ማይ እኳ ክቐድሕ ኣይፈቕደለይን ሓጋዝ ሰራሕተኛ ገይሩለይ ሓልየትን ደውሃቱን
مسكفاتي أوشتي مسناي أو يومني بجزا جنزري تعدكوا كفا وشت كسريني جميرو معلتات إن حلف دورو مولد ورحي الناس قراربة إيو هاي الشيء ورحاو إيو حيد نحكم الناس خيد فولي كتتبي غير لي حد جيزي خبدي سعم أبدلو مسأل خبدي زلو قلعة مرسز هو زلو خسكاو زمسدي زعلل أبيت أنكو عيات أنسي زناقر زي خوني مدبوشتي حز أمو مولدي معلتاتي إيو زي زلخوم أبيت إني خاجنكت نمن زمسل دين كله دخون أمبر بخفاءتي دو أحرسي جيتا كفردني خون يولكن محير سلا زحمني هايلش قد إفونا حكمنا حيدن قيدو أيدون قخون أول حراس بسلام تجلاجيلا هايلش نقعد سلكا بعد كذا خاب سلام تجلاجيلاتك إلى نو زوالة درنا حكيم دسول علي من بارو كاب قصو زن طبارق برهان مسكر إيو حكمنا أب حكمنا جزا وسيدني زلين كله مس أقراربه بقى أنا زي دكتور وليدنا خنولو خنبسرو خير علني بلن هندبت بقى زولو زحزون زجوطان طفيني نمتهي قاليو صريحون ديو إليا نزوست حق أخي ብዙ ሓላፍነት ዝጎደሎም ናይ ትምህርቲ ሕፅረት ዘለዎም ዶክተር ኣብ ዘለውሉ ትክክለኛ ስራሕ ይሰርሕ ምህላው ንክንምስክረሉ ይግባእ ኢሉኒ ንሱስ ሓቅኻ ካብ ምባል ዘለለ ቃል የውጣኺ ሃይልሽ መኪኑ አልዒሉ ኸይዱ ናብቲ ሕክምና ምስ በፅሐ ንዶክተር ክረኽቦ ኣይከኣለን ሃይልሽ መኪኑ አልዒሉ ኸይዱ ናብቲ ሕክምና ምስ በፅሐ ዶክተር ክረኽቦ ኣይከኣለን ኣብኡ ንዝረኸቦ ዶክተር ናብ ቢሮ መዓዝ ከም ዝመፅእ ወይ ገዝኡ ኣበይ ምዃኑ ክነግርዎ ሓቲትዎም ንሱ ደኣ ሙስና ሰሪሑ ሓላፍነት ኣጉዲሉ ተኣሲሩ እኮ ኢሎሞ ሃይልሽ ስልኪ ደውይለይ እቲ ዶክተር ከም ዝተኣሰረ ነጊሩኒ ብድንጋፅ ይሄ ብምንታይ ክብል ብናመን ኢለዮ ሃይልሽ የድሃበለይን እንድዒ ግዕዚና ፈፂሙ ኢሎሞ ዋላ ይኹን ግን ግድን ናብ ዝተኣሰረሉ ኸይደ ክጥይቆን ኣይዝኻ ክብሎን እየ ክብሎ እኒኒ ኢሉ ቻው ኢሉ ስልኪ ዓፂኒ ኣቤት ጭንቀት በቃ ሞፅዩ መዓዝ ይቐትለኒ ጥራሕ እየ ዝሓስብ ዘለኹ ክፍኣተይ ዝወለዶ ፍርሐይ ሕዚ እውን ካልኦት ክፍኣታት እዩ ዘቕርበለይ ዘሎ ክወፅእ ድማ ክሃድም ዓርሰይ ድማ ከጥፍእ በቃ ዘይቋርፅ ክፍኣት ዶክተር ታይ ገይሩ ተኣሲሩ ንሃይልሽ ከታይ ኢልዎ ኣብ ዝቐፅል ሰሙን ሒዘልኩም ክሳብ ዝመፅእ ተሰናዩ ይምነየልኩም ናይ መዓልቲ ካልኣይ ክፋል ዛንታይ እዚኣ ትመስል ነይራ ኣብ ቀፃሊ ብሳልሳይ ክፋል ክንራኸብ ኢና ሽካብ ሽዑ ግን ናይ ሎም መዓልቲ እዚኣ ትመስል ምናልባት ኣብ ናባይ ግለፀ ገም ነይሩ እዩ ሓንቲ ግዜ ጥራሕ እየ ኣቕሪበያ ይኣምነለዩ ዛንታ ኣቀራርባ ከምዚ ይኾነይ ኩሉ ነናይ ባዕሉ ክእለት ወይ ነናይ ባዕሉ ፍልጠት ወይ ነናይ ባዕሉ ዝተውሃቦ ነገር ኣለዩ ሓደ ሰብ ዝኾነ ነገር ሒዙ ክቐርብ ንድሕር ኮይና ኣነ ግን ያው ናብ ዝኾነ ነገር ሒዘ ክቐርበለኒ ኢለ ስለዝሓሰብኩን ያው ኣንቢበያ ድማ ሒዘያ ክቐርበለኒ ካብ ዝብልኒ ሒዘያ መፅና ብጣዕሚ እየ ንመስግን ዝነበረ ነፃነት ይመስል ኣብ ቀፃሊ ብሳልሳይ ክንራኸብ ኢና ብጣዕሚ እየ ንመስግን ሕዚ እውን ተተባብዑኒ ቤተሰበይ ዝኾንኩም I love you I miss you all እስከ መጨረሻ ሰማዕኩም ሰባት ዛቃለይ እዚኣ ክሰምዕዋ ትኾኒኹም I love you I miss you too I love you too I miss you ኩም ጻሓፍለይኹም እስከ መጨረሻ ተሰሚዕኩም ግን ያው እንግዲህ በሪ ላይክ በርትዒ ንፍዕቲ ገረመለ ያኽትኮን ትኾን ሓፈሻው ግን يقدركم يلخو سلامكم بزحلي مرحبا عليكم